ሰላም ንዓኹም ይኹን ክቡራት ተዓዘብቲ ጃዮ ትሩዝ ኢንተርተይመንት። ከመይ ቀኒኹም? ጃዮ ትሩዝ ኢንተርተይመንት ንዓኹም ንምሕጓስ ዝተፈላለየ መደብ ሃሰው እናበለ ዘቕርቦ ዘሎ መደባት ብዓቕምና ነሐጉሰኩም ክንህሉ ተስፋ ንገብር። ስለዚ ክንቅጽል መደብና እውን ክስስን እንተ ደኣ ኮይኑ ናትኩም ርእይቶ፣ ናትኩም ሓሳባት ኣይፈለየና እናበልና፣ እዛ ሎማዓንቲ እነመሓላልፋ ፍሉይ ክእለት ድማ ካብተን ዝሓለፋ መቐጸልታ ኮይና ዝተፈላለየ ሒዝና ንቐርብ ስለ ዘለና ኣብ ደረፍቲ ኣብ ግጥሚ ተሓጺሩ ዘሎ ድማኒ ዋላ ኣብ ዝሓለፈ እኮ ገሊጸዮ ነይረ፣ ሓዊ ክበልዕ ዝኽእል ሓዊ ክበልዕ፣ ሓምሊ ክበልዕ ዝኽእል ሓምሊ ክበልዕ፣ ተተኻኢሉ እውን መስማር ኣብ ዓለም ዘይተነግረ እምበር ዘይተገብረ የለን። ስለ ዝኾነ ንኹሉ ሓባራዊ ጥርናፈ ጠርኒፍና ጆባእ ንብለኩም ኣለና እሞ ደጊምና ሰላም ንብል ኣለና ካብ ጃዮ ትሩዝ ኢንተርተይመንት። ንሎማዓንቲ ጃዮ ትሩዝ ኢንተርተይመንት፣ ሜርሲ ገለ ሒዝክልና መጺእክላ ኣለኺ መስለኒ። እወ፣ ሎማዓንቲ ብዛዕባ ዓንተቦ ከም ተዘራርብናዮ ብዛዕባ ሰብን ምስላን። ኦኬ። ሰብን ምስላን ክንብል ከለና ኸዓ መብዛሕትኡ ሰብ ንሰብ እዩ እቲ ድምስሎ ማለት እዩ። ክትሓስቦ ከለኻ ሰብ ንሰብ ምጥቃም እንዳኸኣለ ይጎድኦ፣ ምፍታው እንዳኸኣለ ይጸልኦ፣ ምምካር እንዳኸኣለ ኸዓ ይሓሚ። በጠቓላሊ ናይ ወዲ ሰብ ተፈጥሮ ክትሪኦ ከለኻ ናይቲ ሓደ ሓጎስ ነቲ ሓደ ሓዘን ይኸውን፣ ናይቲ ሓደ መርዓ ነቲ ሓደ ተስካር ይኸውን፣ ናይቲ ሓደ ደርፊ ኸዓ ነቲ ሓደ ኸዓ መልቀስ ይኸውን። በጠቓላሊ ስለምንታይ ከምኡ ኸውን ኢልካ ሓንሳብ ትሓስብ? ሕጅስ ካብ ምንታይ ይብገስ? ዋ፣ ኣነ ካብ ምንታይ ማለት ዋይ ማለት እንዲ ብእንግሊሽ። እሳ ጸሊኤ። ዋይ ንምንታይ እዩ? ዋይን ቢኮዝ እንድብላ ክጸለን መዓት እየ ነይረ፣ ግን ክፍትነልኪ እየ። ኣነ ቹዝ እየ ድፈቱ። ቹዝ ናይ ሕማመይ። እሱ ዳ ወላ ዘይትፈልጦ ከለኻ እንዲኻ ታንብቦ። ካልኣይቲ ኸታይ ነይራ ትሩ ኤንድ ፎልስ። ምኽንያቱ ግፋ ቢል ተኢሉ ጨጉሪ ቀብ ተብላ፣ ፈይ ተብላ፣ ኣይተኸይዳ፣ ኣይትገብር። ሓደ ሓደ ግዜ ተንተንቲ ክስታይ ምሽ ይብሉ፣ ገለ ዜና ክህቡ ከለዉ፣ ተንተንቲ ፖለቲካ፣ ተንተንቲ ዜና፣ ገለ ገለ ምሽ ይበሃል፣ ተንተንቲ ቀዳሕቲ ኸኣ እንታይ ኣምጺና? ጻጸ። ተምጽኦ ኮፍ ተብሎ፣ ትኽ ኢሉ ከይዱ ድሕር ኣብ ዐይ ጠጠው ኢሉ። ኣብ ዐይ ጠጠው ኢሉ። ከምዚ ድሕር ገይሩ። ናይ ጨጉሪ ዓይኒ ክትፈልጣ ዲኽን? ሓንቲ ተቐጢብካ እንታይ እያ? ኤ ድያ? ክልተ ተቐጢብካ? ቢ። ቢ። ሰለስተ ተቐጢብካ ኸ? ሲ። ሕጂ ኣርባዕተ ተቐጢብካ? ዲ። እሞ ክትቅጥሎ ዲኻ ክትውዕል? እዎ፣ በቃ ክትቅጥሎ። እንድሕር ወላ ሓንቲ ድያ ሓዝካ? ወላ ሓንቲ። ዲ። ዲ፣ ኢ። ናንያ። ጻጸ ኸ ይኸይድ ይኸይድ ምሽ? ኣብ ጥርሑ ቦታ እንድሕር ጠጠው ኢሉ፣ ኤ ኤንድ ቢ። ድሕር ከምኡ ኣሎ፣ ኣብቲ ጠጠው እንዲ ኣብ ጥርሑ። ድሕር ካብኣ ምንቅስቓስ ኣብዩ ማለት እዩ። ተደየለኻ ናን ንብላ ማለት እዩ። ኤኒወይ፣ ምቁር ነገር እዩ። ኣብ ከምዚ ዓይነት ክመጽእ እንከለኹ ብዙሕ ሰብን ምስላን ኢላ ነይራ። ኣንተ ወይ ገለ ብዛዕባ ምስላ እስኪ ሓንቲ። እንታይ ብዛዕባ ምስላ? ደስ ዝብለኪ፣ መን እዩ ሰብ ንዓኺ? ሰብ፣ ሰብ። ሜርሲ ክትብላ ዝጸንሐት ሰሚዕኪያ ኢኺ። ክህበካ እንዳኸኣለ ይኸልኣካ፣ ከልኣካ እንዳኸኣለ ይህበካ። ሕጂ ሰብሲ ዝተፈላለየ። መን እዩ ሰብ ንብሎ? ሰብ ኩሉ ዓይነት እዩ። ማለት ከምዚ ዋላ እንድሕር ከክፉእ ናቱ ክትርኢ እንድሕር ጀሚርካስ ማዕረ ማዕረ እዩ ከዓ ጽቡቕ ዝገብሩ ሰባት፣ ማዕረ ማዕረ እዩ ከዓ ብጣዕሚ ምሽ ብሩኻት ሰባት ኣለዉ። ምስ ክድምድሞስ ኣይትኽእልን ኢኻ። እሞ ሰብ ክማረር ኣለዎ ድዩ ዋላ ከመይ? ምናልባት እንደ ከመይ ይመስለካ? ኣነ ካብ ምምራር ንስኻ ክትኮኖ ዝግባኣካ ወይ ከዓ ካልእ ሰብ ኮይንዎ ኢሉ ንዓኻ ዘማርረካ ነገር ካብኡ ተተቆጠብካ ንስኻ ነብስኻ ከተመሓይሽ ጥራይ ኢኻ ትኽእል። ንስኻ ነብስኻ ስለ ትቐርበካ ልዕሊ ማንም ሰብ ማለት እዩ። ኦኬ። ኣብ ዓለም ዓቐበት ዶ በዝሕ ቁልቁለት? ማዕረ እዩ። ማዕረ እዩ። እሞ ስለዚ ሰብ ከዓ ማዕረ እዩ ማለት እዩ። ማዕረ እቲ ዓቐበት ዘሎ ቁልቁለት እውን ስለ ዘሎ። ሕጂ ሰብ ከዓኒ ሕማቕ ዝገብር ኣሎ፣ ጽቡቕ ዝገብር ኣሎ፣ ንፉዕ ኣሎ፣ ሕማቕ ኣሎ፣ ለጋስ ኣሎ፣ ጨካን ኣሎ። ሕጂ ዛትስ ዋይ ንሕና ኢና ምናልባት እንስሳታት ናይ ዜና መደብ እንተዝጅምሩ ነንሕድሕዶም ዝማረሩሉ ባእታ ይህሉ እዩ። ምሃለዎ ዶ ነይሩ? ከምዚ ሰብ ንሰብ ገሊኡ ደማርሮ፣ እንስሳታት ከዓ ነንሕድሕዶም ተማረሩ። ዋ፣ እሞ ምስላ ንወዳደር እምበረይ፣ ከመይ ይመስለካ? ጠጠው ድበለ፣ ታይም። ሰዓት ክሕዘልኩም? ናብ ሶስቴና ንምንታይ ዲኻ ትውስኽ? ኖ፣ ኣነ ክሕዘልኩም እየ። ብሓቂ? እዋ። ኣራይ። ና፣ ንጀምር? ኣነ ጀምር? ደላይ ጀምሪ። ሰብ ናብ ሰቡ ዝብኢ ናብ ገረቡ። ኣድጊ ተሓጺቡስ ናብ ልማዱ። ገመል ሰሪቕካ ጉንብሕ ጉንብሕ። ጽንጽያ ፈረስ ቃጭጭ፣ ኣነ እኳ ቅጭጭ። ዝብእሲ ስጋ ኣሎ እንተበልዎ ናበይ ከይበለ ሃፈለ። ልኡኽ ሓሊቦ። ዋንቲለ ዘሊላ ዘሊላ ናብ መሬት። ክንደይ ደቂቕ ኢና ተዋሂብና ዘለና? ገና ኣለኩ። ሰዓት ከም ዝነገረካ እንዳሕለፍካ ኣይኮነን፣ ተሳዒሩ እዩ በቃ። ድፎረሸ ሰብ በቃ። በቃ ተሳዒሩ እዩ። ኤኒወይ፣ ተሳዒረ። ግን ደስ ትብለኒ ነገር ኣላ ሓንቲ፣ ናይ ብዕራይ ኒና ዘኪርና፣ ኣነ ተሳዒረ ኣለኹ ደሓን። መሲልኩም እንታይ ኣምጻኹም? መሲልኩም እንታይ ኣምጻኹም? ናይ ቀደም ሰባት ብጣዕሚ ለባማት ምንባሮም። እሱ ኸኣ ብጣዕሚ እቲ ነገር ኣገላልጽኦም ሲ ንሓደ ሰፊሕ ነገር ክረዳድእሉ ንኽእል ቋንቋ። ንሳቱ እንታይ ልምስ ሓንቲ ክዝክር ካብተን ምስላታትና ማለት እዩ። ብዕራይ ዘለዎ ሰብ ይዋሰብ፣ እንዳሓደረ ይዋሰብ። ብዕራይ ዘለዎ ሰብ እናሓደረ ይዋሰብ ወይ ከዓ መመሪጹ ይዋሰብ። ብዕራይ ዘይብሉ ሰብ ብዘይ ምርጫ ዕሰብ። እንታይ ክብሉ ደልዮም ይኾኑ? ብዛዕባ ሃብትን ድኽነትን ክዛረቡ ዝደልዩ ይኾን ይስምዓኒ ክሓስቦ ከለኹ። ምክንያቱ ብዕራይ በቲ ግዜ እቲ ከምዚ ሕጂ ወርቂ ንሓስቦ ሃብቲ እዩ ነይሩ። I think ብኸምኡ እዩ። ተዓሲቡ እዩ እኮ ደምጾ ነቲ ምዕራይ። ኖ፣ ኖ፣ ሕጂ ገለ ተፈጥሮ ብጻዕሪ ኣሎ እንዶ። ንእሽተይ ምስ ተዓስቦም ከምዚ ፍሕት ትብል። ሕጂ ናይ ብዕራይ ወይ ናይ ገለ እንስሳ ክንብል ከለናስ how to save money ምሽ ንብል ኢና ሎም። ገንዘብ ከመይ ጌርካ ትዕቅብ? ዕቃበታት ናይ ገንዘቦም፣ ዕቃበታት ናይ ሃብቶም እዩ ኮይኑ ዝስምዓኒ። ብዕራይ ዘለዎ ሰብ ሽዑ ሎሚ እዩ ተሪፉ እምበር ዋላ ገዝሚ ገለ ብብዕራይ ኢኻ ትልወም። ኣብዑር ንዑ ንባዕለን ኣባጊዕ ክዕቀና ከለዋስ ብፍቕዲ ይኮኑን ዝገልጽዎ። ክንድዚ ኣለዎ፣ ክንድዚ ብሜትሮታት ገለገለ ነይሩ እሞ ልቦንኦም ይገርመክ እሞ። ብጣዕሚ። ካልእ ናይ ቀደም እንታይ ትዝክሮ ነገር ኣሎ ናይ ሰብ? ብዛዕባ እንታይ ማለት? መርዓ? ወላስ እንታይ እዩ? ብሓፈሻ ሕጂ መርዓ፣ ሕጂ ሰብ እንዲና ልዒልና ሰብ ኩሉ እዩ። ሕጂ ግን ኣድናቖት ናይ ሰብ ኣተሓሳስቡ ዲና ክንብል ዋላ ገለ ንድሕሪት እንድሕር ተመሊስና ኣፈጣጥራ ሓዊ ኣሎ፣ ገለ ኣሎ፣ ገለ ግን ብሰብኣውነትና ኣቑሞም ሲ ካብ ሰብ ሕጂ ሰብ ኩሉ ጸሊም ኣሎ፣ ገለ ኣሎ፣ ግን ንኩልና ዘረዳድእ ሓንጎል ኣሎ። ገለ ብዛዕባ ናይ ሰብ ሲ ርጉም ኣይትበልዎ ሰብ ኢና ኢልና፣ ብሩኽ ከኣ ኣይትበልዎ ገለ ገለ ንብል። ብኡ ሚንስ ንቕጽል። ሕጂ ሰብ ክጽረፍ የብሉን። እንታይ ኢና ደኣ ክንብሎ ዘለና? ሰብ ሕጂ እዛ ናይ ብዕራይ ምስላ ኣምጺኻ እንዲኻ፣ ኣነ ዘድንቖ ካብቶም ናይ ኣቦታትና ናይ ቀደም ማለት እዩ። እዚ ናይ ገዝሚ ደሎ ክስታይ ዝወሃህቦ ነገራት ማለት ማዕረ ክንደይ ኣርሒቖም እዮም ዝሓስቡ። ኣብቲ ሰዓት እቲ ኮይኖም ሲ ኣርሒቖም እዮም ዝሓስቡ ነይሮም። ኣብታ እሳ እዛ ናይ ገዝሚ ፓርት ብጣዕሚ እያ ደስ ትብለኒ። እና ካየሰከፉስ ይሕግዙ ምንባሩ። ይሕግዙ በቃ፣ እዎ። ስለምንታይ ብዕራይ ከ መግለጺ ኩሉ ኮይኑ? መግለጺ ገለ ሓደ ነገር። በቃ እቲ ላይፍ ስታይሎም እዩ። መብዛሕትኦም እቶም ብምልኦም እቶም ኣብቲ ግዜ እቲ ዝነበሩ ሰባት ኣነ ክሓስቦ ከለኹ ማለት ብፍላይ ኣብ ድሕረ ባይታ ናይ ኤርትራ እንድሕር ደኣ መጺኻ ሓረስቶት እዮም ነይሮም። እተን ኣንስቲ ከዓ ንዕኦም መግቢ የቕርባ ኣለዎም። ገለ እቲ ናይ ገዛ ዝበሃል ስራሕ ከይኑ ይሰርሕኦ ነይሮም። ሕጂ እቲ ምንጪ ኣታዊታቶም ናቶም ርእሰ ማል ናቶም እቶም ኣብዑር እዮም ነይሮም ማለት እዩ። እቲ ግራትን እቲ ሕርሻን እቶም ኣብዑርን ማለት እዩ። እወ፣ ግን እንታይ ድዩ ንሓደ ልውሃት ናይ ብዕራይ ምሻሎ? ብዕራይሲ ገባሪ ጽቡቕ እዩ። ብጀካ እዚ ንሕና ንፈልጦ ስግኡ ንበልዖስ እንታይ ይገብር ካልእ ብዕራይ? ይሓርስ። እዚ ንበልዖ እንጀራ ገለ ገለ እዩ። እወ፣ ሓሪስ። ምናልባት ሕጂ መጺኡ ዘሎ ቴክኖሎጂ ትራክተር ተቓጺጣቶ ኣሎ። ምኸሰሳ ዶ? ገለ ጽሑፍ ኣነ የመስግና እምበር። ይዓርፍ ስለ ኣሎ። ዘዕረፈቶ። ይዓርፍ ኣሎ። እንተ ኣዕሪፋቶ ኸዓ ሰቢሑ ምሕራዱ ይተርፎን እዩ። እንታይ ደኣ ክገብር ዘለዎ? ኤኒወይ፣ ብዕራይ ማለት ከምዚ ምሻሎ፣ ብዕራይ ሰብ ጽቡቕ ዝገበረ፣ ጽቡቕ ክፍደ ነይሩ እንተዝኸውን ብዕራይ ድኳ ምሰተየ። እንታይ ማለት እዩ? ብዕራይ ሕልፊ ኩሉ ነገር ጽቡቕ ስለ ዝገብር ማለት እዩ። ብኡ መጠን ኣድጊ እውን ይጽረፍ ኮይኑ እምበር ካብ ታሪኽ ቀደም ኣትሒዝካስ ነደይ ማርያም ካብ እስራኤል ንቤትልሔም ገለ ግዒዝዋ ዝበሃል ኣይትጽንዓቑኒ፣ ኣነ ኣድጊ እዩ። ማይ ንጀሪካና ዘበ ኣድጊ እዩ። ናብ ገለ ጸጊምካ ኣድጊ። ግን ዋላ ጎይታ ክቕበልዎ ከለዉ እዛ ናይ ሆሳእና፣ ኣብ ልዕሊኡ ተሰቒሉ። ናይ ሆሳእና ግዜ ዓቢ ታሪኽ ዝወነነ ፍጡር ሲ ኣድጊ ተባሂሉ ይጽዋዕ። ኣነ በዚ ኣጋጣሚ በቃ ኣብ ነፍሲ ወከፍ ፍጥረትና ሲ ክንጸራረፍ የብልናን እየ ዝብል። ክቡራት ተኸታተልቲ ጃዮ ትሩዝ ኢንተርቴይንመንት፣ ናትኩም ሓሳብ እውን ብዛዕባ ሰብ ኣይዲዮሎጂ ምሻሎ ከምዚ ዝኾነ ሓሳብ ዘለዎ ሰብ ከካፍል፣ ከቕርብ እውን ይኽእል እዩ። ምናልባት ፍሉይ ዝበለ ምስላ እንድሕር ኣለኩም እውን ከኣ ከተቕርቡልና ትኽእሉ ኢኹም። ሎማዓንቲ ሒዝናዮም ዝመጻና ሳዕ ሕጂ እውን ናብ ምስላ ኢና ክንምለስ። ትፈትዋ ምስላ እውን ጸሓፉልና ብላ ኣለዋ እዘን ምሳይ ዘለዋ ኣሕዋተይ ሜርሲ ልዋመይ፣ ተሳትፎኹም ኣይፈለየና። ሕጂ ኸኣ ናብ ምስላ ክንምለስ ኢና። እዋ፣ ቅድሚያ ግን ክሓተካ፣ ማለት ሰባት ብእንስሳት ይጻረፉ እዮም። ኣድጊ፣ ብዕራይ ገለ ይብሉ እዮም። ከልቢ። እዋ፣ ነቲ ስርሖም፣ እቲ ጽቡቕ ስርሖም ገዲፍካስ በቃ ስኢልካ ንጸርፊ ትገብሮ። ካብ እንስሳታት ሲ ኣፍ ተዋሂቦም ንሓንቲ መዓልቲ ክዛረቡ ተድኽእሉ፣ ኣየናይ እንስሳ ንሰብ መማረረ? ኦኬ፣ ጽቡቕቲ ሕቶ እያ። ሉለ እንታይ ትብሊ? እዋ፣ ናብኦም ከይንምለስ እምበር ብዕራይ፣ እዞም ናይ ጽዕነት ዝበሃሉ ብሓጺሩ፣ እዞም ደቂ ሰባት ዝጥቀሙሎም ኣድጊ፣ ፈረስ፣ ገለ። መማረሩ ነይሮም። መማረሩ። ንምንታይ በዓል ከልቢ ገለ? ዋላ ከልቢ የማረሩ። ሕጂ ኣነ እሳቶም እንታይ እዩ ብልጫኦም? ኮይና ተሪፋስ ካብታ ተረፍ ናይ ሰብ እዮም ዝበልዑ። ጥውይውይ እናበሉ ከዓ ከከም ዕድሎም። ናይ ፍቕሪ እንስሳ እዮም። ያ፣ ገለ ናይ ገዛ ክኾኑ ይኽእሉ እዮም፣ ገለ ከዓ ናይ ደገ ክኾኑ ይኽእሉ እዮም። ምስላታትና ብምስላ ክንቅጽል ጸኒሕና፣ ዝተፈላለየ ነገራት እውን ኢልና። ሕጂ እውን ናብ ምስላ ክንምለስ ኢና። እንታይ ክብል ደልየ? ሳዕስዕ እሞ ስራሕካ ኣይትረስዕ። ሕጂ ሒዝናዮም ዝመጸና ተወዳደርቲ ኣለዉ። ለዋመይ ናብቶም ተወዳደርቲ እስከ ብልና። ቀዳማይ ተወዳዳሪና ፈንቅል ኪዳነ እዩ። ተደናጊረ እምበር ምላይ ስኢነኩም፣ ገጽኩም ተቐይሩ ብዛዕሪኩም፣ ሕንቕንቕ ኢሉኒ በርቲዑ ናፍቖተይ፣ መልክዕኩም ምስ ረኣኹ ፍቑራት ወለደይ። ማሕዘልኪ ዘኪረ ዝደቀስኩሉ ማእሲ፣ ሕቑፎ ክተራእኒ ዝማሞቕኩሉ ልብሲ፣ ጋጊኽኒ መስለኒ ብምንዋሕ ናይ ዓመታት፣ ንእስነተይ ዘኪርኪስ ንእዋናት ብንብዓት። ኣሪካ እምበር ኣቦይ ጸኒሕካኒ ምስ ምርኩስ፣ ንእስነትካ ኻዲሙ ኣቋሪጽካ ካብ ማሕረስ፣ ንርዳንካ ከይተቐበልኩ ፍጹም ከየብረኹኻ፣ ብኻልኪ ኣሕሊፍካዮ ንምሉእ ዕድሜኻ። ተደናጊረ እምበር ምላይ ስኢነኩም፣ ገጽኩም ተቐይሩ ብዛዕሪኩም፣ ሕንቕንቕ ኢሉኒ በርቲዑ ናፍቖተይ፣ መልክዕኩም ምስ ረኣኹ ፍቑራት ወለደይ። ቀደም እየ ተፈልየ ኣብ ስደት እየ ጎቢዘ፣ ኣደዋይ ብደሓንኪ እርጋን ቦታ ከይሓዘ፣ ከምዚ ሕጂ ከይሸየብኪ ከለኺ ምስ ቁንጅና፣ ክትነብዒ ገዲፈኪ ሓሪፈ ምስ ጓና። ይዒንትኻ ደኺሙ ኣየላለኻን ምስለይ፣ ኣይምፈለጥካን ኔርካ ተዘይነግረካ ስመይ። ዝሓንገደ እንግድዓኻ ሎሚ ተዘኪሩኒ፣ ብኣኹም እንክሓስብ ንብዓት ይስዕረኒ። ንዓኹም እንክዝክር ድቃስ ይኣብየኒ። ብኣኹም እንክሓስብ ንብዓት ይስዕረኒ። ሓራይ ክቡራት ተዓዘብትና ተመሊስናኩም ኣለና። ናብ ተወዳድርና ቅድሚ ምስጋርና ዝተረፈ ነገር እንድሕር ኣሎ። ተስፋ ገብር፣ ኣዝዩ ጽቡቕ ገይሩ ደሪፍዋ ክኸውን ካብ ጠለብ ተዓዘብቲ፣ እቲ ነጥቢ እውን ካብኦም ስለ ዝኾነ ካብ ተሳተፍቲ መደብና ብጽቡቕ ክገልጽዎ ተስፋ ንገብር። ንኽቡራት ተዓዘብቲ በዚ ኣጋጣሚ ክገልጾ ዝደሊ፣ እዛ ናይ ማዕበል ተስፋ ገርግሽ፣ ኣብ መጀመርያ ናጽነት ኣብ ባሕቲ መስከረም ዝተገብረ ምርኢት እያ ተራእያ። ሽዕኡ ህቡባት ደርፊ እቲ ግዜ እቲ እንታይ ነይረን? ዓልልለይ ብውላድኪ ኩርዒ፣ መጻለና ናብ ገበላ ጽንሒ። ካብኡ ትደርፍ ጓል ኣጋጣሚ ብኣክሲደንት ናይ መኪና ሞይታ ገለ ብለዋ። ሽዑ ግዜ ናጽነት፣ ሽዑ ማዕበል እታ ደርፊ እንታይ እያ ትብል ነይራ? ኣርዒደዮ ኣለኹ ከማን ነዚ ተወዳዳራይ ይመስለኒ። ፈሪሐ ኣለኹ ከይመጻኹ። ክገድፎ ዶ ቁሩብ ክፍትና ኢንትሮ ዋላ? ተስፋ ክረክብ እምበር ድረፈሉ። ክደርፈሉ። መን እዩ ሽሙ ኢልክኒ? ፈንቅል ኪዳነ። ፈንቅል ኪዳነ፣ በዚ ኣጋጣሚ ከመስግነካ ፈቱ። ንገለ ውሱን ዓመታት ደይኮነስ ንኣዝዩ ነዊሕ ዓመታት ናይ ንእስነት ዕድመ ኣብቲ ሓጢኣት ከምዚ ክትብሎ ዝጸንሐት ናይ ሰብ ነገር ወላ ሓንቲ ብጀካ ለውሃት ኣብ ዘይትፈልጠሉ ዕድመ ዝመለስካኒ በዚ ኣጋጣሚ ከመስግነካ ፈቱ። ክዝክራ እየ፣ ክምለስ ተኾይነ ኸኣ ቁሩብ ከምዚ መለዘይ ገለ እኮ ይሓትት ነይሩ፣ ግን ሽዑ ደሓን ቆልዓ ገለ ነገር እየ ነይረ። ኣብ ጸሓይ ራጂ ዝረአ ቀጢን ገለ። ተደናጊረ እምበር ምልላይ ስኢነኩም፣ ገጽኩም ተለዊጡ ብዛሪኩም፣ ሕንቕንቕ ኢሉኒ በርቲዑ ናፍቖተይ፣ እዚ ምስ ረኣኹ ፍቱዋት ወለደይ። ነይራ እታ ካልኣይቲ ተወዳዳሪትና መን እያ? ኣርሴማ ጎይትኦም። ኣርሴማ። ናይ ርሃና ቴክ ኣባው ትብል። ቴክ ኣባ ኦ። ኖ፣ ቴክ ኣባው። ቴክ ኣባው። ቴክ ኣባው። ኦኬ፣ ኣጋጣሚ ዓንተወይ ከተዕልሊ ንሓሰውቲ ወዳት እያ ትምልከት ገለ ኢልኪ። እዋ፣ ወዲ ከምኡ ልቑስ ክፍክፍ ኢላኒ። እስከ ገለ ሜንሽን ካብታ ግጥሚ። እታ ግጥሚ ወይስ ምስታ ዜማ? ኖ፣ ሕጂ እታ ግጥሚ መቑሩብ ግለጽለይ። ኣብ ትግርኛ ንእሽተይ ሓግዘኒ። እንታይ እያ ክትብል ደልያ? እንታይ ኢላቶ መሲልካ? ከምዚ እቲ ወዲ ዓርካ እዩ፣ ግን ሓሳዊ እዩ። ንፉዕ ሓሳዊ ማለት እዩ። ሕጂስ ከምዚ ንዓኻስ ኣወርድ ግባእካ እዩ፣ ብልጫ ግባእካ እዩ ንዓኻ። ብዝበለጸ ሓሳዊ ተባሂልካስ ክትሽለም ኣለካ እያ ትብል። ነቲ ወዲ። ዋይ ጉድ ረኺቡ። ሕጂ እውን ናብ ምስላን ጥቕስን ኢና ክንምለስ ክቡራት ተዓዘብቲ። ሓሳዊ ተኾንካ ናይ ምዝካር ተኽእሎኻ ልዑል ክኸውን ኣለዎ። ኣነ ኸኣ ዘኪረ ተመሊሰኪ ኣለኹ። እስኪ ካብታ ደርፊ ስምዕና ሓንቲ። You look so dumb right now, standing outside my house, trying to apologize. You're so ugly when you cry. Please, just cut it out. And don't tell me you're sorry, 'cause you're not. Baby, when I know you're only sorry you got caught. So እዚኣ ትኣክል። ነብስያ መን ድእትያ? እዚ ሳይሞን ድበሃል ምሻሎ ናይ ኣሜሪካን ኣይዶል ዝፈርድ? ክፈርደክ ዶ? ሾም ገለ፣ ኖ፣ ኖ፣ ሴና፣ ብዕቑና የብና ኣለና። የስ ኦር ኖ ንብለክ ኢና። ራይት፣ ራይት። ኦኬ፣ እዚ ኸኣ ንበይኑ እዩ። እቲ ናይ ሳይሞን ካልእ። እሱ ኣናውሲ ድገብር። ክቡራት ተኸታተልቲ ጃዮ ትሩዝ ኢንተርተይመንት፣ ልዋም ከመይ ጸኒሓ? ጽቡቕ፣ ጽቡቕ። ንስኽን ኢኽን ትብላ ዘለኽን ክትፈርድዋ ናባኹም። እንተ ረኸብናዮ ኣወዳት ሓሰውቲ ተባሂልና ኣለና። ኣዋልድ ኖ፣ ኣወዳት ሓሰውቲ ይኮነ። ነቲ ወዲ ዝሓሰወ ወዲ እዩ። ብምጥባቅ ጥራይ ኢኽን ክብርና ክሳብ ክንደይ ተጣቢቐሉ ንሓልየን ክቡራት ተዓዘብቲ፣ ብፍላይ ደቂ ተባዕትዮ ደስ ኢልኩም ክኸውን ተስፋ ገብር። ኣይኮናን ኢልና ኢና ብሓንሳብ ኣይክኢልክን ኢኽን ኣብ ቅድሚ ህዝቢ። ካብ ህዝቢ ዝዓቢ ነገር ከ የለን። ስለዚ፣ ንሕና እውን ንህዝቢ ኢና ከነመስግን ንደሊ። ናብዛ ተወዳዳሪትና እስከ ንስገር። ሰላምን ቅሳነትን ንዓኹም ይኹን ክቡራት ሰማዕቲ። ኣነ ሓፍትኹም ሓንቲ ግጥሚ ሒዘልኩም መፂአ ኣለኹ እሞ ናብኣ ከብለኩም። ንስለ ምንባር፣ ንስለ ምንባር ትነብር ኣላ፣ ሕልምልም እናበለት ስኢና ዝዕልላ፣ እዚ ሕማቕ ግዜ ኣረኻኺቡላ፣ ንጽምዋ ተፈሪዳ ሓከሰ ዘይብላ። መሬት ጸልሚትዋ ኢልዋ ድብንብን፣ ስኢና ትምርቖ ኣብ ብርካ ዝደንን፣ ወሊዳ ከም ዘይወለደት ከምሲላ ክትመክን፣ ኣበይ ሓሲባቶ ሪኣ ንኽትስእን። እታ ምስኪን ሓላል ለዋህ ወላዲት፣ ሓዚላ ሓቒፋ ዘዕበየት ብኸርተት፣ ገጻ ተደዊኑ ሕጉስቲ ከም ዘይነበረት፣ ሕማቕ ረኺባ እንታይ ዘይገበረት። ሓደ እዋን እዩ ኣንጊሃ ብለይቲ፣ ቡና ቀራሪባ ከተኽብራ ንባሕቲ፣ ኣወል ቀዲሓታ ጀመረት እውን ክትሰቲ፣ ሃንደበት ግልጽ ኢላ ምስ ረኣየት ክመጻ ጎረባብቲ፣ ብስንባደ ፈዚዛ ዘርባዕባዕ በለት እዛ ሕያወይቲ። እንታይ ኮይና ዶ ትብሉ እንታይ ይመስለኩም? ጽን በሉ ስምዑኒ ዛንታኣ ቀጽለልኩም። ሕቶ ኣይተብዝሑ ዘቋርጾ መሲልኩም። ሕዙኒ ደኣ መንቢዓ ክነግረኩም። እቲ ሕሳስ ልደ ተረፍ ካብ ኣሕዋቱ ነዊሕ ዓመታት ገይሩ ሱዳን ካብ ዝኣቱ፣ ቅድሚ ገለ መዓልታት ዳህያ ኣጥፊኡ ምስ ኣዕርኽቱ ተሻቒላ እያ ነይራ ለዋህ ወላዲቱ። ንሱ እዩ እንኮ ዝነበራ እምበር ኣሕዋቱ ዝተሓሪዶም ብኻራ ጠፊኦም ኣቐዲሞም ኣብ ሲናይ ኣብ ሳህራ። ግን ኩሉ ጼራቶ ትኸይድ ኣብ ውሽጢ ቀቢራ ወትሩ ተመስግን ፈጣሪ ሓደ ዝገደፈላ። ልባ ሳይቀሰነ ነዊሕ ኣቑጺሩ ደሃዩ ሓቲታ ምስ ሰኣነት ኣሰሩ። ተስፋ ግን ኣይቆረጸትን ክትረኽቦ እዩ ትምኒታ ነይሩ። መዓስ መሲልዋ ጨኪኑ ዝገድፋ ከምዚ ገይሩ። ኣዝያ እያ ትብህግ ነይራ ውሉዱ ክትረሩ። ክመልሰኩም በሉ ናብታ ናይ ባሕቲ ታሪኻ። ክትስእ ፈተነት ኣብይዋ ኣብራኻ። ምንቅስቓስ ኣበየን የእጋራ ተሓለኻ። ብንብዓት ተሓጺባ ተጸበየት ተንበርኪኻ። ገጸና ጸልሚተን ምስ ቀረባ ጥቓኣ ብየእዳወን ደጊፈን ኩለን ዓጎጓኣ። እቲ ተረፍ ወዳ ኣብ ባሕሪ ከም ዝጠሓለ ምስ ኣርድኣኣ ስልሓጥ በለት ሃለዋታ ኣጥፊኣ። ወይ መከራ ከቢድ እዩ ምኽኣሉ። ወለዲ ኮይና ከምዚ እንተዝገጥመና ኢልና እሞ ንሕሰበሉ። ብሓቂ ምሓለናላ ኣደ ክንዲ ኩሉ፣ ምነበርናላ ኔርና በቲ ንሳ ትዓግበሉ። ሓሚማ ደኺማ የለን ዘልዕላ፣ ሓደ ተረፎን የብላ ንብዓት ዝደርዘላ። ነዛ ኣደ ዝጠፍኡ ኣለናልኪ ንበላ፣ ብሕሱም ጽምዋ ከይመተት እንከላ። እምበር ንሳሲ ዓለም ጸልሚታታ ትነብር ኣላ ስለ ምንባር ኢላ። እምበር ንሳሲ ዓለም ጸልሚታታ ትነብር ኣላ ስለ ምንባር ኢላ። የቐንየለይ። ሕራይ ዝኸበርኩም ተኸታተልቲ ጃዮ ትሩዝ ኢንተርተይንመንት፣ ከምቲ ናይ ኩሉ ግዜ መደብና ብስሩዕ ክንቅጽል ፕሮሚስ እናኣተና፣ ሓደ ሲ እንታይ ገይሩ መሲልኪ? ወዲ ይኸይድ ነይሩ ናብ ጎደና። እንዳኸደ ከሎ እንታይ ሓቲቶ? "ሓወይ" ኢልዎስ፣ "ኣቤት፣ እዛ መንገድስ ተብጽሓኒ ዶ ትኸውን?" ኢልዎ። "እሞ ናበይ እያ፣ ናበይ ኢኻ ተብጽሓካ?" ኢልዎስ፣ "ዋ፣ እንደ ገለ" ኢልዎስ፣ "ናበይ ዲኻ ክትከይድ ሓሲብካ?" ኢልዎስ፣ "ሳክት" ኢልዎ። "ናብ ሳክት ተኾንካስ ተብጽሓካ እያ።" ሕጂ ብሳክት ድጓዓዝ ብዙሕ ሰብ ክህሉ ይኽእል እዩ። መምስ ኩነታቱ፣ መምስ ግዜኡን ኣዋሲብና፣ ምስቲ ኩነታት እናረኣና ነቕርቦ ዘለና መደብ ከሐጉሰኩም ተስፋ ንገብር። ዝኾነ ይኹን ሃናጺ ርእይቶኹም ተቐበልቲ ኢና። ሰላም ቅነ ተኸታተልቲ ጃዮ ትሩዝ ኢንተርተይንመንት። ጎቦር ዓይንኺ ክፈት ምስ በሎ፣ ውቅያኖስ ክመስል ማዕበል ዘዕርፈሎ፣ ዝሕውን ተበለስ ልበይ ተዘኒቡ ሓሚሙ።